صنكف منن أنا اندارو زرقو حدن أنا يبل بسيكت مخونك أنا يبل أنلكاخالو أنا يبل أنلكاخالو ورسايكالو أنا يبل أنا غتالموت أنا يبل أنا مود حامط أنا يبل أرحخون ملو دوز بلد أتعبون متكالو أنا والده زي سكر حتوري اللهم ودي إري أنا يبل أنا دلاي سناي سنفق ويلو أنا يبل قزم كمن بسا أنا انت الكم يبلون أبسا أنا يبل أنت حادلبي أنا يبل كلنا أتكعب أنا يبل كلنا أتكعب أنا يبل أنت حادلبي أنا يبل حادنتك يعبي أنا تلك يبلون أبسا أنا يبل قزم كمن بسا أنا تلك سايكون نتعنا زنق فتحي زغنعك خمقنا أنا يبل أنت الخصصنا ويتقدلي أنت قويت فنا أنا تلك أيكون نتعنا زنق فتحي زغنعك خمقنا أنا يبل أنت الخصصنا أنت إريتراوي سبب مرهاوي يبلون أبس قوزن كمان نسا حاورنا هونت متصالا سلازي نزو كنتات زي مزحج تغير زلو نايزن سلسته هاجرات امبارابتي عند حمرت نايتي ركب نايزن سلسته هاجرات إرترا جبتي سوماليا كنرخلنا التركب بأبعصو معصو أبعصو وفي سلس كبر ويون اتي ديتيلز ناتو بسفيحو سلازي كلت انتهى خاطب بمبزحت جزء joint communique زبلوالو حبراوي مجلس زوجو نسي خاطر مجمريا نسون من تحروتنا public بزعبان تاي mainly discuss كم زجبرو كتفلت تخل بعربزي joint communicate بوجرنا بعمقات كنريا كنفتنينا كم زي بقدميهم ونتري وزر لهم كابسلسين هجرات أبسمرا أب كابيتال ناي trilateral ويكا tripartite زبحال سميت كم زنبرة تيركب ناي سلسين هجرات زرها بالو كم زنبرة العلامة ناي تيركب دما regional addressing regional security concerns up to zoba ناي security ويون ناي ستا ويون ناي رقات صقم كم زلون نزي صقم أقاتيم زلون نمفتح ويون نعو معلبن مقبار ويزخونه نمقبار محانو اتعلامة ناي تركب سيو سلازي اتيز تقابري ناي سلستيوم أخيبا ويون وعلا دما حدا ناي سلستيوم حبراو مجلسي ويوا joint communique أوتي ودير ليزبل زلو لذي مبزعت قزي أكم زا أخيبا انتاي تجو سلستيوم استسمام علو communique يزبحال أوكي مجمريا سلستيوم بتري the leaders of the three countries underscored زسمرو لانت بنتالو to adhere into the fundamental principles and tenets of international law as indispensable foundation for regulating relations between states and maintaining stability. سلازي تا قداميتي نطبي استرغاغول از تردادو لا سلستيوم مرحتي ناي سلستين هاجرات مالتيو ناب عالم لخاوي إذا غانتايو ولا بعالم درجة كرخلو تقبلنا تركب زغليو انتايسو أبتي مسرتاوي نا عالم لخي حقي انتاي زبل السودما أبو انت تمركزنا تراي ولا دقف بتي كالوت حيلتاتو بغالي لوقت رقبال تخل مالتيو سو انتايو تي عالم لخاوي حقي زبل وزلو نترقاتن سلام اندما أبو كان مركز لنا انتايو this includes most important عند زقادس مالتيو absolute respect of sovereignty الأولويات نهاجرات ملو بملو خبر كم زلوا أبو كنت أبو انتخون حرق زبل نجار كسجر كم زي بلو قال independence ناس عندنا نهاجرات بفتسم كتنكف كم زي بلو كل نزنزب بحلا زلواني إرتراون بعابي وتقم زلوان بتاعتنا نزار زلنا ولا وقت قندا تكرر نفسه مال تقونه سال سايدما territorial integrity of countries in the region أبتسو بازلوا جزءات عودو بندما بفتسم كدفر كم زي بلو
opposing any interference in the internal affairs of these nations under any pretext or any means. ስለዚህ ኣብ ናይ ካልኦት ሃገራት ናጽነትን ልኡላውነትን ብዝኾነ ይኹን ምኽንያት ተጠቂምካ ክትኣቱን ዝኾነ ይኹን ምኽንያት ወይ ዝኾነ ይኹን ጥበብ ተጠቂምካ ዝግበር ድማ ቅቡል ከም ዘይኮነ and supporting joint efforts to achieve regional peace ኣብ ዝኾነ ቦታ ድማ ንሰላም ዝዘርግ እንተጋጢሙ ሰለስቲኦም jointly ብሓባር ኮይኖም ነቲ ጉዳይቲ ንክፈትሕዎ ክብገሱ ምዃኖም እዩ ዝነግር ዘሎ። ስለዚ achieve regional peace, combat terrorism نعمل تاب بقلز بله أب سوماليا قبر شبراو حيلن تلو سلستين بحد قينن كقال سو كم زلوا ويون كتحقق جزا خم زلوا كمودما create a conducive environment for sustainable development كمودما حرك أتصل نزلوا معبالنا كل دما متشو هوا هو يوقع متشو بايتا كنفتر كنكلالنا تلزي إذا كمنيكازي نتصور زغنك عن قايو نبي إثيوبيا زغن هاي كنبل خل إثيوبيا لولا ونتنا إيرترا حسبدو شنت أرضو بعض صعدو قالوا كبلو خلو كومز بحال الانترناشنال لو لولا ونتن نتن جزات هودو بنا إيرترا خبر كم زلوا لعلو خلون قد مخلون كنا سوماليا قداي من سومالي لان تغير زلوا إثيوبيا قبول كم زي كونه straight forward يوم زنقروا زلوا إذا خا كلهم كالوت هجرات عبيت هجراتنا علمون بتدقاقامي زقلت وزلوي أبسف عليه من قد ما نريون سمعان زلناي سلزي سوماليا ستريكت زغوني سبورت نابت زوبا رخيبالا انترناشنال رخيبالا اجن ابت زوبا حيل بزلوهم حيلتات كبدما نيرترا بفلاي نسوماليا نمحقاس رايدي كونس ولا نلولاونتنا يرتراون حيل الزهب بمخانو ناي بحق دسيلو نتتغيرو زلو مالتيو ازي عندار اكايدا ناي ابن نايتم كادرتاتون ابزوانزي بوتا خمزي يبلو نصر زغونو قانقوا نغيرو مامالو جبس مستزلوا ابناي عالم دبلوماسيا كلاود بلو حيل زلوا نزي كونتات زي بعالم درجة حاجز كترخبلو كم تقل ويون انصارا دو كبل كم زي كل اب عالم لغاو حقي تمركيسا نعون موحصلة سرسلا دقف كتركب تخليها سلازي ولاون إيرترا أبتتخكلنيا مسبر دويلة خمزلا مسكالوت كوينا دما رقعت تسرح كمزلا جبس أبز ممساب كالك زين لكم نا أمريكا سبورت خمزلا وقت فلتقت كل لكم أمريكا أي تكبر يزبلوا أنت على أمريكا قدو خمزي كله أبزو وانزي جبسي بأمريكا زيادة دلايت حجر يزلا بسقط إسرائيل أب تزوبات كبر زلا نعو نجبسي جبون نهابو نالم مونيوم حزام مازلومبر قبول كمزي كوني فلتيم سلازي نا جبس السقطة بخالك كتكحسته غين أمريكا أبكال ناي جبس دليتات ويون استراتيجية كورب حتى كنسالت كلا أمريكا دقف كتبها مخانا ترى راديوم كم زلوا ردوي سلزي إيرترا ولا بقى تامس أمريكا تزرارنبر أبزوان زي أنس على أمريكا زي زي كنا إن أمريكا ونرب حازلوا إندايركتلي إسرائيل ونرب حازلوا نبيهم زقبر زلوا مخاناتو سلسين هجرات مسمى معا نقيح بحر نموحس نتي أبتكب عبزولو نحوتك قط مو مالتها يكون إن جنرال زيد اللي بايروس نقي جبار كالنا نتكيح بحر نمرقاون عبت راكز أو تزغلو سلزغنو إيرترا عبتي بعلم درجة interesting زغنو topic اسنا جيوبوليتيكاون تساتف كم زلنا نفلت زلنا قبل ما عمل سوماليا بستقالهم عملت focus on Somali stability security and regional cooperation عبتن focus ما سوماليا رقعتون كتكرر كم زلهم سلستيوم مرحتي سوماليا رجوع نتا نمستقخال حيل نخد جبر زحجز كله جبر مخانمون تزراري بمالو نسوماليا بزملكات قداي كون كل دما مجمريا سوماليا كل سلسين هجرات تسمع معلو سوماليا حجراوي حيل نتا نكت استقاقل نابنتتي مليتر نتا ويمتدراو عقم نتا نكت الدلادل كابكالوت دقك مصوا زغلو استفلالي صقمات كلاغلا زغل سومالي ناشنال ارمي حجراوي سراويت نايت هاجر نخل عينه صقمات ني تيروريزم يكون خالقون نبريتا نبحران سمايا كقواصر زغل حاجز نخغبرلو سلازي ابزنت بزون اتو كيرم تزاريبام قداي ناي سودان ون كم زتتنكفو كم تزراربو لي نغرالو بزياده اب قداي ناي سودان ناي سوماليا كمو ناي بحر صتاون كم تزراربو ايزن غرزلو تو they discussed establishing a diplomatic coordination and joint efforts between three. سلازي نقول نجار بحدا خسر حلو خمسة لهم. جبتي أبتو كنتا تاجريس على الصوماليا نرجعتن أنتز جبرش براز بعض زول حيلون. أبتي إحنا حبرة أفريقيا أنا UN سراويز أتو جبسي سراويتان غصدن الصوماليا كتحجز كم تدلي تجا حبيرة مالهم. The three also agreed to establish a joint tripartite commission. هذا commission نسلس ينزقو دايزي. بمنستر قدياتو تصاينا سلسين هكرات سئلة حدا قداسي كوميتا قويمة منزقو دايز نقوط الواوين ترداديو مالو مالتيو
መቸም ብዙሕ ዘገርም ብዙሕ ሓበሬታ ይወፅእ ከም ዘሎ ንሪኦ ኣለና ብፍላይ እዚ ምርኻብ ናይ ሰለስተ ሃገራት ብዝምልከት ብዙሕ ሓበሬታ እዩ ዝወፅእ ዘሎ ኣብ ኤክስ ይኹን ኣብ ካልእ መጀመርያ ግን ከም መእተዊ እዛ ናይ ኤርቲቪ ዝሃብዋ ሪፖርት እስከ ፀብፃብ ዝያዝ ከንርኣያ ድሕሪኡ ኣብ ትኻልእ ክናቱ ኢና ዓብዱልፈታሕ አልሲሲ ፕሬዝደንት ኢሳያስ አፈወርቂ ብዝገብረሉ ዕድመ መሰረት ወግዓዊ ምብፃሕ ምፍፃም ሎሚ ኣብ ሰዓታት ቅድሚ ቀትሪ ኣስመራ ኣትዩ ፕሬዝደንት ኢሳያስ ንፕሬዝደንት አልሲሲ ምስ ዝመፀ ሚኒስተር ሃገራዊ ፀጥታ ሜጀር ጀነራል ዓባስ ካምል ሓለቓ ፕሬዝደንታዊ ካቢነ ሜጀር ጀነራል ኣሕመድ ዓሊ ከምኡውን ሚኒስተር ጉዳያት ወፃኢ ዶክተር በድር ኣሕመድ ዓብዱልዓጢ ዝርከበሉ ኣብ ሃገራዊ ማዕርፎ ነፈርቲ ብናይ ክብሪ ሰልፍን ሃገራዊ መዛሙር ኤርትራን ግብፅን ዝተሰነየ ወግዓዊ ኣቀባብላ ገይሩሎም ኣብቲ ናይ ምቕባል ስነ ስርዓት ሚኒስተራትን ላዕሎ ሰመዚ ህዝባዊ ግንባር ዲሞክራሲን ፍትሕን ተረኺቦም ነይሮም ኣብ ሰዓታት ድሕሪ ቀትሪ ፕሬዝደንት ዓብዱልፈታሕ አልሲሲን ፕሬዝደንት ኢሳያስን ኣብ መምዕባል ክልታዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ክዝትዮም ብዘይካዚ ፕሬዝደንት ኢሳያስ አፈወርቂ ፕሬዝደንት ዓብዱልፈታሕ አልሲሲን ፕሬዝደንት ፌደራላዊ ሪፐብሊክ ሶማል ሓሰን ሼክ ማሕሙድ ኣብ ምዕዛዝ ዝምድናታት ከምኡውን ዞባዊ ፀጥታን ርግኣትን ዘተኮረ ስሉሳዊ ርክብ ከካይድዮም ዓብዱልፈታሕ አልሲሲ ፕሬዝደንት ኢሳያስ አፈወርቂ ብዝገብረሉ ዕድመ መሰረት ወግዓዊ ምብፃሕ ምፍፃም ሎሚ ኣብ ሰዓታት ቅድሚ ቀትሪ ኣስመራ ኣትዩ ፕሬዝደንት ኢሳያስ ንፕሬዝደንት አልሲሲ ምስ ዝመፀ ሚኒስተር ሃገራዊ ፀጥታ ሜጀር ጀነራል ዓባስ ካምል ሓለቓ ፕሬዝደንታዊ ካቢነ ሜጀር ጀነራል ኣሕመድ ዓሊ ከምኡውን ሚኒስተር ጉዳያት ወፃኢ ዶክተር በድር ኣሕመድ ዓብዱልዓጢ ዝርከበሉ ኣብ ሃገራዊ ማዕርፎ ነፈርቲ ብናይ ክብሪ ሰልፍን ሃገራዊ መዛሙር ኤርትራን ግብፅን ዝተሰነየ ወግዓዊ ኣቀባብላ ገይሩሎም ኣብቲ ናይ ምቕባል ስነ ስርዓት ሚኒስተራትን ላዕሎ ሰመዚ ህዝባዊ ግንባር ዲሞክራሲን ፍትሕን ተረኺቦም ነይሮም ኣብ ሰዓታት ድሕሪ ቀትሪ ፕሬዝደንት ዓብዱልፈታሕ አልሲሲን ፕሬዝደንት ኢሳያስን ኣብ መምዕባል ክልታዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ክዝትዮም ብዘይካዚ ፕሬዝደንት ኢሳያስ አፈወርቂ ፕሬዝደንት ዓብዱልፈታሕ አልሲሲን ፕሬዝደንት ፌደራላዊ ሪፐብሊክ ሶማል ሓሰን ሼክ ማሕሙድ ኣብ ምዕዛዝ ዝምድናታት ከምኡውን ዞባዊ ፀጥታን ርግኣትን ዘተኮረ ስሉሳዊ ርክብ ከካይድዮም ብተወሳኺ ፕሬዝደንት አልሲሲ ኣገዳሲ ዘረባ ተዛሪቡ ነይሩ ኣብቲ ነቲ ስምምዕ ምስ ተፈራረሙ ዝምልከት ማለት እዩ እዚ ድማ ከም ሓደ ዓቢ ፓወር ሪጅናል ፓወር ሃገር ማለት እዩ ናቱ ዘረባ ብፍላይ ኣብ ኤርትራ ኮይኑ ዝዛረቦ ድማ ልዑል ድምፂ ኣለዎን ኢትዮጵያ ድማ ድኻም ልቢ ክፈጥረሎም ዝኽእል ዘረባ ምዃኑ ክንክል ኣለና ስለዚ ምንኣብነት ብቓላት ናቱ ናይ ሎሚ ኣኼባ ናይ ሰለስቴና ሃገራት ሓደ ርኡይ መግለፂ እዩ ኣብ መንጎና ዘሎ ዝምድና እዩ ዝብል ዘሎ ስትሮንግ ኤንድ ዲስቲንጉሽድ ሪሌሽንስ ኣብ መንጎና ሓያልን ክብሪ ዘለዎ ዝምድና ከም ዘለዎን ኣብ መንጎ ዘን ሰለስቴን ሃገራት ብራዘርሊ ካንትሪስ ናይ ነዊሕ ታሪክ እውን ዘለዎ ምዃኑ ኤርትራ ምስ ኢትዮጵያ ኤርትራ ምስ ግብፂ ቅድሚ ናፅነት ዝጀመረ ኣብ ግዜ ሰውራውን ግብፂ ኣበርክቶ ከም ዝነበራ ምስ ሶማልያ እውን ንዓመታት ዝቐፀለ ታሪክ ከም ዘለዎም ስለዚ ሓድሽ ነገር ሓድሽ ምዕባለ ከም ዘይኮነውን and whether in confronting the shared challenges in both Horn of Africa and the region to counter destabilizing forces in the region. ስለዚ ነቲ ዞባ ርቃት ክፈጥሩ ንዝኽእሉ ርቃት ናይ ንኽኽልክሉ ርቃት ናይ ዞባ ዝዘርጉ ዘሎ ሓይልታት ብሓደ ኮይና ክንገብሮም ከምኡ ድማ dismantling its countries ነዚ ዞባ ርቃት ዝኸልኣ ዘለዋን ሃገራት እውን ክበታትና ዝፍትና ዘለዋን ምናልባት ብዓብዪ ናብ ኢትዮጵያ ዘተኮረ ክኸውን ክኽእል ከሎ ናብ ሕቱ እውን ዘተኮረ ዘረባ ክኸውን ክእል ግን ሽም ዝበሃል ኣይርቁዕን እዩ and undermining the tireless efforts of our nations and peoples yearning for peace, stability and prosperity. ስለዚ ነቲ ንሕና ንዓመታት ዝፃዓርናሉን ዝደኸምናሉን ርግኣትን ሰላምን ምዕባለን ክዘርግ ዝፍትን ዘሎ ሓይልታት ንዑ ንምርግጋእ ስለዚ ንኽልትዩ በቲ ብወገን ኢትዮጵያ ርግኣት ናይቲ ዞባ ዝዘርግ ክኸውን ከሎ ብወገን ሱዳን ዝዘርግ ዘሎ ሓይልታት እውን ክትንክፍ ክእል እዩ ዝያዳ እውን ንቐይሕ ባሕሪ ዝያዳ ናይ ሱዳን ኣጀንዳ ከም ዘይነበረ ግን ንፁር እዩ ንእሽተይ እዮም ዝተኽስዋ ሱዳን ስለዚ ኣብ እውን ክሊር ዝኾነ መግለፂ ንርኢ ኣለና ከም ድማ ቀፂሉ ፕሬዝደንት አልሲሲ እንታይ ይብላ ኣሎ also outlined Egypt's commitment to supporting Somalia's security stability ስለዚ ርግኣታን ከምኡ ድማ ሰላማን ንምውሓስ ብፍላይ ናብ ሶማልያ ዘተኮረ ከም ዝኾነ እውን ዝገልፅ ሓበሬታ ኣሎ as well as its efforts to address the situation in Sudan trade ኣብቲ negatively impacting ነቲ ኣሉታዊ ፅልዋ ኣብቲ ዓለም ለኻዊ ንግዲ ዝግበር ዘሎን ናው ስለ ዘላ በመንገድሱ ንመፍትሑ ክግበር ዝኽእል ነገራቱን ክዘራረቡ ከም ዝኽእሉ ብሓፈሻ ግን እቲ አጀንዳ ንኢትዮጵያ ንምንፃል ወይ ንኢትዮጵያ ንምህራም ዘተኮረ ጥራይ ዘይኮነሲ ብዙሕ ኣገዳስነት ዘለዎ ነጥቢ ከም ዝነበረ President Al-Sisi concluded his remarks by expressing his gratitude to President Afwerki and President Mahmoud for their participation in the summit. He affirmed
Egypt's commitment to working with Somalia, Eritrea to achieve a greater security, stability and prosperity for the region. ስለዚህ ሰለስቲያን ሃገራት ንኤርትራን ብፍላይ ንኤርትራ ከምኡ ድማ ንሶማልያ ኣብቲ ሳሚት ኣብቲ ዋዕላ ብምስታፎም ናኽበረ ከሎ ናቱ ኮሚትመንት ናብቲ ኩነታት እቲ ንኺሱ ንኽሰርሕ ቀጻልነት ብዘለዎ ብተዋፋይነት ንኽሰርሕ ምዃኑ ንሶማልያን ኤርትራን ናብ ዝለዓለ ርግኣትን ሰላምን ምዕባለን ብልጽግናን ክወስድ ድማ ዝከኣሎ ክገብር ምዃኑ ጽቡቕ ገይሩ ይገልጽ ኣሎ። ስለዚህ እዚ ነብሱ ዝኻለ ክሊር ንጹር ዝኾነ መግለጽን መርገጽን ንርኢ ዘለና እንታይ እዚ እንታይ እቲ ዕላማ ግብፂ ናብ ኤርትራ ክሳዕ ክንድዚ ተብተብ ዘብላ ዘሎ ወይ እውን ጉዳይ ናይ ሶማልያ ክሳዕ ክንዱ ስለ ዘሕመሞም ድዩ? የስኖ እቲ ቀንዲ ዕላማ ሕበበ ዘድልዮ ኣይኮነን። ግብፅን ኢትዮጵያ ኮንቴይን ክትገብራ እያ ትፍትን ዘላ። ኮንቴይን ማለት ድማ ክትቅርቅራ ትፍትን ኣላ። እቲ ምቕርቃር ድማ ብኸመይ እዩ? መብዛሕቲ ግዜ ክትቅርቅር ካለኻ ኣሜሪካ ንኻልኦት ሃገራት ክትቅርቅር ካላ ምስ መሓዙተን ዝነበረ ሃገራት ከም ዝፈላለያ ትገብረን። ናይ ግብፂ ግን እቲ ዝበለፀ ዕድል እዩ ተፈጢሩላ ዘሎ። ንኢትዮጵያ ክቕርቅርዋ ናይ ወትሩ ሕልሞምን ሓሳቦምን እዩ። ምክንያቱ ብጉዳይ ናይ ኒል ሓንቲ ለይቲ ክድቅሱ ስለ ዘይክእሉ እሶም ሕሳብ ባብ ገዛኻ ትመጻካ ቦምባ ኩሉ ግዜ ሓደ ሰብ ክዓፅዋ ዝኽእል ተኾይኑ ቀሲንካ ክትነብራ ይትኽእልኒ ኢኻ። ሓደ መዓልቲ ዓፂዋ ብቦምባኻ ጥራይ ዘይኮነስ ዋላ ብከብድኻ ዝኣቱ ብጀካ ኒል እቲ ናይ ግብፂ መነባብሮ ወይ እውን እቲ ህዝቢ ክነብረሉ ዝኽእል ኩነታት ክሳዕ ክንደይ በዳሂ ምዃኑ ምግማት ዘድልዮ ኣይኮነን። ሓንቲ ሩባ ብዓድኻ ትሓልፍተላ ነታ ሩባ ኣብ ካልእ ቦታ ሰብ ክሓፅራ ዝኽእል ድሕሪ ኮይኑ ዘለካ ፀገምን ስግኣትን ጥርዚ እዩ። ሓረሳይቱ ኮይንካ ፅቡቅ ጌርካ ክትፈልጦን እዚ ስለዚ ጉዳይ ናይ ግብፅን ኢትዮጵያ ብኢትዮጵያ ክድቅሱ ከም ዘይክእሉ ይፈልጡ እዮም። ናው ንዘበናት ነዚ ነገር እዚ ክገብርዎ ይፍትኑ ነይሮም እዮም። ግን ሶማልያ ዘይተረጋግአት ሃገር እያ። እዚኣ ፅቡቅ ጌርኩም ከተስተውዕሉላ ኣለኩም። ሶማልያ ኢትዮጵያ ሙሉእ ብሙሉእ ኣብ ውሽጢ ኣትያ ትቆፃፀራ ሃገር ስለ ዝነበረት ብመንገዲ ዩኤን ኮይና ከምኡ ድማ ካብ ዩኤን ወፃኢ ድማ ናይት ኣፍሪካን ዩኒየን ዝበሃል ማለት ካብ ወፃኢ ድማ ባይላተራል ኣብ መንጎ ክልቲአን ንርግኣት ናይ ሶማልያ ተባሂሉ ብዙሕ ሰራዊት ናይ ኢትዮጵያ እዩ ዘሎ። ስለዚ ሶማልያ ኣብ ሕንፍሽፍሽ ትነብር ሃገር ስለ ዝኾነት ብመንገዲ ሶማልያ ዝኾነ ነገር ክገብሩ ዕድል ኣይነበሮምን። ግብፂ ማለት እዩ ናብቲ ቦታ መፅኦም ዝኾነ ነገር ክገብሩ ኣይክእሉን እዮም ነይሮም። ሶማልያ ሕጂ ትትንሳኣላ ከም ሃገር ንኽትቃወም ድማ ኣብ ፅቡቕ መንገዲ ትኸይድ ኣላ። ሕጂ ወላ ኣብ ኖርማል ግዜ ኣብ ፅቡቕ ትኸደሉ ዝነበረት እውን ሶማልያ ምስ ግብፂ ፍጹም ኣይመቐረበትን። እቲ ፀገም ዓንዳር ኣካይዳ ናይ ኣቢ እዩ። ንሶማልያ ሉላውነታ ክደፍር ስለ ዝፈተነ ሶማልያ በቲ ትርኩን ኣብኡ ከም ተኣቱ ጌራ ተወሳኺ ድማ ግብፂ። ስለዚ ግብፅን ትርኩን ኣብ ላይን ኣለዋ። ክልቲአን ኣላይመንት ኣለዎም። ፅቡቕ ዝኾነ ሽርክነት ኣለዎም። ተረዳዲኦም ይኸዱ ከም ዘለው ፅቡቕ መረዳእታ ኣለና። ኣብዚ ናብ ኤርትራ ሓደ ካብቲ ዝበለፀ ደጋፊ ናይ ኣብይ ኣሕመድ ስልጣኑ ንከውሕስ ባይ ዘ ወይ ኤርትራን ግብፅን ኣንጻር መርገፂ ነይርወን። እዚኣ ፅቡቅ ጌርና ክንሕዛ ኣለና። ኤርትራን ግብፅን ኣብ ጉዳይ ናይ ትግራይ ኣንጻር መርገፂ ነይርወን። ኤርትራ ኣብ ጎኒ መን እያ ነይራ? ኣብ ጎኒ ኣብይ ኣሕመድ ኮይና ነቲ ኩነታት ኣብ ትግራይ ዝነበረ ንኣቢ ከተትሕን ኢላ ዘይኮነስ ስትራቴጂካዊ ረብሓናታ ሓደ ካብቲ ቀንዲ ፀላኢ ወይ እውን ኤርትራ ንነዊሕ እዋን ዘሳቀያ ፀላኢ እንተኮይኑ ናይ ህወሓት ሓይሊ ነይሩ። ስለዚ ነዚ እንተኽኢልካ ከተጥፎ እንተዘየለ ድማ ኣዚኻ ከተዳኽሞ ፖለቲካዊ ፀወታናቱ ከተዳኽሞ ስለ ዝኾነ እቲ ዕላማ ኣሜሪካ ድማ ነቲ ህወሓት ከተትሕን ቀዳሚት ዝተጠቀመትላ መን እያ ነይራ? ግብፂ። ብመንገዲ ግብፂ ድማ ንሱዳን። ስለዚ ኣልቡርሃን ኮነ ከምኡውን ግብፂ ክልቲኦም ኣብቲ ኩናት ናይ ትግራይ ኣንጻር ኤርትራ እዮም ነይሮም። እዚ ከዓ ከም መርኣያናቱ ኣሜሪካ ብግብፂ ኣቢላ ግብፂ እውን ረብሓ ስለ ዘለዋ ንህወሓት ብፍሉያት ነፈርቲ ኣፅዋር ክትእትወሉ ፈቲናን የእትያን እያ ብዙሕ ግዜ ካብ ኣፎም እውን ሰሜና ኢና ታይና ንርኢ ዘለና። ሕጂ እቲ ኣንዳር ኣካይዳ ናይ ኣባይ ኣሕመድ ቨሪ ሳድ ሪያሊቲ ናይ ብሓቂ ዝሕዝን እዩ። ኣብ በይኑ ከም ዝተርፍ ዝገበሮ ድማ ተግባርናቱን ሕምቀት ናይ ፖለቲካዊ ብስለቱን እዩ። ካልእ ኣይኮነን። this has to be very clear። ንኤርትራ ሓንቲ ካብቲ ኣብ መድሓኒቱ ዝነበረት ብኣፉ 10 ግዜ ተዛረቦ ኣብ ግዜ ጸልማትና ደው ዝበለትልና ምጽላሎትካ እውን ዝጠልመካ ግዜ ህዝብን መንግስትን ኤርትራ ዝገበረልና ሰራዊትን መንግስትን ህዝብን ኤርትራ ዝገበረልና ንሓዋር ክንርስዖ የብልናን ኢሉ ብኣፉ ተዛሪቡ ንሱን ኩሎም ካድረታቱን ኢሎም እዚ ግን ታሪክ ኮይኑ ተረሲዑ የብዝዋን እዚ ከኖት ድወይተን ክቕፅልዋ ኣይክእሉን እዮም። ሓሶት ኩሉ ግዜ ኣካል ናይቲ ፖለቲካዊ ኣካይዳ ናይ 4 ኪሎ ወይ ናይ ኣዲስ ኣበባ ዘሎ ኤሊት ኩሉ ግዜ ናይ ምሕሳውን ናይ ምትላልን ከምኡ ድማ ናይ ጥልመትን ታሪኹ ስለ ዝኾነ ኦኬ እዚ ከምዚ ኢሉ ከሎ ኣብቲ እዋን እቲ ግብፂ ጠቕላላ ወላ ሓንቲ ክትገብር ዘይትኽእል ሃገር ኮይና ነይራ። ምክንያቱ ጎረቤት ከይሓስካ ዋላ ንዓለም ተሓስካ ትርጉም የብሉ ታኻ ክትገብራን ኢትዮጵያ
لومي تازبلت عدل يعني جبت تخفيتات لهم زلا كل نجبت زحل دما use this opportunities بلهم زلا بزوانزي كم سلا زخانة دما أمريكا نايكل 210 مليون دولار وتهدروا حاجة سكتبهم أكم زعينة وتر مسكال هاجر ناتفانا نخلو نايل لك 300 وتهدروا 300 مليون وتهدروا حاجة سكتبهم الله سزتاي مالتيو وتهدروا حيلناتهم جواداناتهم كزرقوا حيا مابزي هجنتاين كو قبرت استراتيجياتهم هذا ناف سوماليا نتناي بوتا ناي عقاب سلام ناي إثيوبيا نخط إلا سوماليا تدلا إثيوبيا بزخون يقول ملك سراويتا أب سوماليا نكهلو تزارب الله جاب نخي بكون خيف الترتمان نتبوتاتيس جبسي أنا كنت كأب سراويتنا تيتبل الله تزي إثيوبيا زخون يقول إكسكيوز كم زي تركب كاوز أي كفتيلو سراويتنا إثيوبيا ورارا حيليك فوق صار مالتي ورارا حيل دما كوينات مواج مالتي سلازي إثيوبيا إنترناشنال زخون يقول ساقعية بالله عالم لخاوي حقية بالله أبزي مريتا كوف كتبل هذا كالاي أب سومالي لان تقبر زلا بخلهم بأمريكا بيوكي بيوروبيان يونيون بچاينا بإفري conceivable power أب عالم زلو بحقرات عرب جيجايو عالم لخاوي حقية خبرالو ستقا كاميلو مي تزابي completely isolated نابي إرترا خطب متكالو بزعبا إرترا أب هارلاما دي قوفيلو يقبعنا مريتنا إرترا أفتقى بحرناتنا قبل تسميه أبعدسو معصو دماني إرترا بزح كم زفكر رينا لنا سلازي إرترا بعلو بعشناتو سلازي خسرة نقبسي كتوتو مزقبس الشركنات كتقبر absolutely perfect قبسي دما نزيحا قواف تفتير لازولو بإرترا حنقو فايلا كتقبلون كتقاملون ياتفتن زلا حانت زي حجي صبو غيرك ما سأولو لا أبت ديليجيشن ناتو من مزينيرو تجيمو حلافي ناي سليا ناي قبسي عباس كمال زبهال زي ناي تسلياو مربب ويكا سليا ناي قبسي جنرال حلافي مالتيو كوم دما منيستو بديات وصعيناتهم زي التسليا حلافي ناي سليا التزقرب محازا ناي عبد الفتح السيسي مخاني زرقرلو سلامتاي مصالو مغنياتو ناي سكيورتي حتى سلازوخوني مستعب تقرأي زقبار زولو حشوية تقرأي كهاب قدم سوم سلسة رسنا بري قال نقر نتتدناي تقرأي هو واحد نعبن مفراس كتك عمولو خمس خولو زيتان به نقرات نر لنا الزيك سلستيوم تسمامي عملو زلو كل نقر نخو قبرو تايم كو قبرو زخولو نعبك واقوا I don't think so هذا نوق زعدم كنتات يبلو منسو عب بعلو تدي مزيو نعبقن تزقال لمن قدي تفتير اللهم زلو تاي تفتير اللهم زلو وش تاو تقام اللو فانو معالتاو انتاي قبرو اللو هو حتى بكمي كنتات بتصحي له دبرتين كم زي سلطة زلو نترداد ما نقرب يخيدالو سلازي دبرتين مستو سراويت ناتو مستناتو وجه لانتاي كقبر زخل كابت صوتا بوليتيكا ايدي هيبو كمبركا I don't know بات بحجي كنروينا كالا مراج خمزة لو كنفلوتيو فانو قالو باتي شاني قالو باتي ناي سومال حيلو تقوام حيلو كلهم زيهم مبقس ناي تتاوى بإثيوبيا كابز حجاتي اتو زلا حشوية كم زيت وصخ قبر وايم قبسي ناي قبس استراتيجي سيكو إثيوبيا حيال إثيوبيا رقت إثيوبيا نقبسي نيكزيستانس ناتنا حدا جايم زبلو زلو مخنياتو تقوداي ناي نيل كنفتحو وصل زي دل إثيوبيا سلازي قبسي كل زلوات ساقاتاتن عقمن كبر ما دبلوماسيا وصلوا استوعبكم كتروا لكم دبلوماسيا وصلوا نكل تتكي من إثيوبيا كونتين كتجبرا كبر ما كابز زلات حشوية ويون حراي كتبلهم تزيل لدما حيال كوينهم ندليتهم كجبرو كم زي كله كجبرو ميم سلزا أبي نايب حق عندارا كايداناتو أبتزا أبي حرقان إثيوبيا إتي وخمزلو يردولو تجبرغل عرقون خبليو كالي وتي كاوز أك جبرز خليلن عرقوني أبريكس كيدو نبوتين دي نشاينا بتجاهم بس جبس عرقون قبل كفتني تايم مخبلو مسكالوت كابو وزاي أبي كجبرز خل استراتيجي تغلالا يلا there is nothing أبي كجبرز خل أبزو كنتاتزي الزكاة تقاط مخلو زنا قرات الزكاة قاط مخلو كجبرز خل انتزنا برجو داينا إثيوبيا كفتح مخاله السكاة الزنا قرات زعلا يعني الزكاة قوم مخلو ولا حنت خجبراي كالن سزي نفس مالي لاند تقيدو زغدده there is only one power regional power of زبوتازي اجدا صوتا كصاوت زخل تسدما كم حجوني لكم امارات زبحال حيلي امارات زبحال حيلي اجدا استراك صاوت يخليو مخنياتو اب بربرا اب سومالي لاند لو اب تزوبات دما ناب جبس بزح انفستمنت يقبرالو سلازي جبس مسيرترات ديل تقبر زلا
مس إمارات كي تسمعوا مغنياتو أبتنا بريزنتنا إمارات نبقى خيدو لابز نبرة في نجيركم نيره منيستر مكل خالنا تحيسو خيدو نيرو سلازم ناي ديفنس ناي سكيورتي سبمعون كم زنا برام أبقى داي سودان ديو كم ما أبقى داي ناي بحري تسمعهم كله خمس غلو سلازي اندحري اتي إمارات بهالحيل كسو يقتدليو زخونا نجر كبر خلي بمن قدابي انت زي لكن مس جبسن بس تركونا بصوماليا كم زلان فلتنا تزي تركي بجبس ترى إذا كناس بتركون تدقف كم زلا نايكلت يوم حيلتات كم مع أمريكا وتدقفهم كم زلان رلنا تزي أب مس ميس أو تنتظر تي إمارات بهال ناتي مرداتا كم قليلو مس إيرتراون زمدنا خجبروا لزق المنقدك فترينا if that happens تي إمارات مس إيرترا دبلوماسي تجميرو أبي أحمد ما يموداتو سايا مالتي انت زي التي إمارات بهال هايلي قال نجار جيروك كان كساقصو يخلي كنزب سلزلو كاش سلزلو بتغين بتكن إذا كنا تاتزيك أتسألنا تغطتلنا كنريينا هجي نابتكال زيناتات كاكن سجر بزح سلزلنا أوكي Egypt 1.3 US is granting Egypt $1.3 billion in military aid. According to Reuters, the Biden administration is overriding human rights conditions on military aid to Egypt. Secretary of State Antony Blinken told ግብፂ ካብ ኣሜሪካ ብዙሕ ሓገዝ ክትረክብ ምዃና $1.3 ቢልዮን ግራንት ክወሃባ ምዃኑ እዚ ድማ ቀደም ሰብኣዊ መሰላት ኣይትኽብርን እያ ግብፂ ገለመለ ብዝብል ተኸልኪልዎም ነይሩ እዚ ሓገዝ እዚ ኣብዚ እዋን እዚ ግን ኣንቶኒ ብሊንከን እንታይ ኢሉ ፅሒፍሎም ናሽናል ሴኩሪቲ ናይ ኣሜሪካ ቅድሚት ስለ ዝኾነ ኣብዚ እዋን እዚ ኣገዳስነት ስለ ዘለዋ ግብፂ እቲ ዘለኩም ኮንዲሽንስ ናይ ሂማን ራይትስ ጉሓፍዎ ሃብዋ ኢልዎም ኣሎ ማለት እዩ እንታይ ማለት እዩ ኣሜሪካ ተደልዮም ሂማን ራይትስ ዝበሃል የለ ገለ የለ ንግብፂ ድማ 1.3 billion كون كله كابد ما كرت 250 مليون دي قلبيلو بأسعار تراي كماتهم. So America is fully supporting Egypt مالتي. Egypt دما نزغول أسعار وسيدة عبينا يكون أتاقطات ولو. بس إسرائيل never. بس إسرائيل كتواجه الأمريكا يتبانيا. اتعلامهم فلوتيو. زي جنزبن حاجة زين كله تتكيمم. told Congress that he would waive a certification requirement on $225 million related to Egypt's human rights record this year, citing, quote, the U.S. national security interest, end quote. The decision is important to advancing regional peace and Egypt's specific and ongoing contributions to U.S. national security priorities. According to reports, the Biden administration is overriding human rights conditions on military aid to Egypt. And this is huge because right up until this point, they were holding that money that was promised that would have been given to Egypt. Now they're saying it is okay, we're not worried, we're not going to. So Ethiopia عبي أجمع عبد الدهويت بيا كم زلوا مغنياتو أمريكا منغو كليتين إذا يتوني أكنبل خلقن indirectly مس جبت تطويلة أنا جبت حجز كم زلا أيوتي مرجع زلوا سترة يجنا يكون أنا جبت حجز وقا جلن تبهلو متحالف نيرو التزعبي أجمع كوين زلوا دما كابتن جبت بزيف اللدما هذا كابتن أبي دبلوماسياوي ودكتنا أبيو سدما بزيف تريد المالتيو زنريو زلنا نا إمارات بريزنتنا بجبت خيدو مس بريزنتنا جبت كم استرخبن درو أبي نا بيزنس ديلي قبرو كم زلون إذا كان تايزري أبي أحمد تي زعبي يدقف سبوزنا برا يو وننتخونه هذا يرتراون زيا تبوغ يرو أنا لايفز كيرو وانيرو let me have a look into that صحيفة الترغيبية كريكمية معناته إذا كنت هاتزي نبستفل عليه dimensions و directions كترقوم زخل قداينا عن رزالنا I think I haven't said it right just give me a second من لسكمي لسنا خنريو خلنا نتايلو حدا مساوى دوليس عصب زبل إرتراوي قدوس أب إكس صحفيو أنا بحكي بتاع بزعب إرترا بزح argument زبيو فلو تقبركم دس لاني نتايلو صحف نيرو زركب زي جبسي and UAE working together حبب بيها ناي 35 بليون ديل كيرو مالو Egypt diplomacy out money versus Ethiopia سلازي جبسي diplomatically Ethiopia تاليا كم زلان تسقع كم زلان even نتوم قربتناتا تمنتلا كم زلان نابنت UAE planning to dump أبي أزيد سلازي إمارات نأبكو قحفوهم زفتنو زلو معناته أب السودان كم تزدلي حقس كجبر كم زي كعلي يزبل زلو I don't know. I'm not sure about this thing, but at least after good day in Sudan, إمارات كم تزدلله. I said أن دلو يمثل. بتنا حماية حيلي سعر كاسل زلو. The new development at الخيمة زبال الحكيمة مثلا نتي ودا كم زي
ሪዞርት ክገብርዎ ዝሓስቡ ዘለዎ ትብድሕሪኦም ዘሎ ይመስለና ኸማን ኣብኡ ሓደ ነገር ሓደ ዓብይ ናይ ቱሪስት ኣትራክሽን ቦታ ክገብሩ እዮም ብዙሕ ነገራት ዘለዎ ማለት እዩ ነዚ ድማ needs plenty of Nile water and Abiy cannot refuse to yei ስለዚ ብዙሕ ማይ ከድልዮም እዩ of course ግብፃውያን ሂወቶም ኣብ ናይል ዝምርኮስ ክንብል ከለና ማይ ከድልዮም እዩ ስለዚ ኣቢ ድማ ግድን ክተሓባበር ክኽእል ኣለዎ so where is UAE's next target largest investment in the Red Sea ኣሰብ ወሮ መሳዋ ይብላ ኣሎ we don't know ብዝኾነ ኣብቲ ኣናሊሲስ ናቱ ምናልባት ንኢትዮጵያውያን ቆለጭ ከምፃሎም ኢሉ ዝገበራውን ክኸውን ይኽእል እዩ UAE ምስ ኤርትራ ዝኾነ ዲፕሎማስያዊ ዝምድና ኣለዎም ክብል ኣይክእልን ግን ቅድሚ ኣብ 2018 ምስ ኤርትራ ቅድሚ እውን ዝነበረ ግዜ ፅቡቅ ዲፕሎማሲ ከም ዝነበረ ኤርትራ ምስ UAE ዝፍለጥ ነገር እዩ ኣብዚ ቀረባ እዩ እቲ ዲፕሎማስያዊ ካይዳናቶም ተፈላለዩ ስለዚ ፖለቲካ ድማ ስለዚ ቀያየር ምናልባት ተቀያይሮም ፅቡቅ ሽርክነት ክገብሩ ይኽእሉ ኮኑ I think things are changing very fast maybe ነገራት ይቀያየር ይኸውን I am not sure I don't know anything but at least ካብቲ ንሪኦ ዘለና UAE ኣብ ኢትዮጵያ ትገብሮ ዘላ እንተሪኢኻ ግን ኣብይ ኣሕመድ ድቃስ ለይቲ ክረክብ ከም ዘይክል ስለዚ ናይ ግብፂ ዝብልዎ ዘሎ ስምዕዎም እጅ ኢትዮጵያውያን ግብፅን ሴራ በቅርበት የሚያውቁት የቀድሞ የኢትዮጵያ ዲፕሎማት አምባሳደር ኢብራሂም ኢድሪስ ደግሞ ካይሮ በአባይ ላይ በተለያዩ መንገዶች ስለምታሰራጨው መረጃ እንዲህ ይናገራሉ። እኔ በነበርኩበት ጊዜ በየቀኑ ቢያንስ እስከ 40 አረበኛ ጋዜጦች ነው ሰብስክራይብ የምናደርገው። በእያንዳንዱ ጋዜጣ ላይ 3 4 5 አንቀጽ ስለ ናይል ይወጣል በወትሩ በአንዷ ጋዜጣ ላይ ስለዚህ በ30 በ40 ጋዜጣ ላይ ሁሉም ይጽፋል። ከ2021 ባለው ጊዜ ውስጥ ባሽቷል። ይኸው ጥናት ከ2019 እስከ 2022 ደግሞ 100 የሚሆኑ አርቲክሎቻቸው ኢትዮጵያን ጥላቻ ያለባት በግዴለሽነትና በጠባጫሪነት በመሳል ለህዝብ አስተላልፏል። ኢትዮጵያ ሓንቲ ዓቢ ኮምፕሊመንት ክቦም ተኾይነ ኣብ ቪድዮ ነገራት ኣጸባቢዕካ ናይ ስርዓት ናይ ዓቢ ቢግስት ኮምፕሊመንት ናቱ ክቦ ዝኽእል ተኾይኑ ኣብ ቪድዮ ኢንፎርሜሽን ነገራት ቀዲሕካ ብቪድዮ ምውፃእ ዝወዳደሮም ኣይረኣኹን ኣነ they are one of the best ንሓደ ነገር ፅቡቅ ናቱ ክትገልፆ ክትክእል ኣለካ ናይ ዓቢ ምምሕዳር ብልፅግና ንነገራት ኣጸባቢዕካ ካብቲ ዘለዎም 10 ዕፅፊ ከም ዝፅቡቅ ጌርካ ብካሜራ ምውፃእ ናይ ብሓቂ ዝኽእሎ እዚ ከዓ ተራ ኣለዎ ንሰብ ፕሮፓጋንዳ ብጣዕሚ ሓጋዝነት ዘለዎ ላይክ ከምዚ ዓይነት ስእሊ ክርኢ ከሎ ሰብ ዋላ ዝኾነ ኣፍሪቃዊ ሼር ክገብሮ ደስ ዝብሎ because exactly ንምንታይ ዕላማ ከምኡ ዝገብሮ ይፈልጡ እዮም the highest possible ካሜራታት ኢንቨስትመንታዊ ዘለዎም እንታይ እዮም ዝብሉ ዘለዉ ግብፂ ብብዙሕ ሳይንቲፊካዊ ሪሰርችስ ኣርቲክልስ ገለመለ ኢትዮጵያ ትጥቀመሉ ዘላ ኣገባብ ንግብፂ ክሓሲሉ ዝኽእል ብዙሕ ነገር ትገብር ከም ዘላ ብሚድያ ስለ ዝስዕርዎም ግብፂ ካብኦም ንላዕሊ ስለ ዝኾኑ ብጣዕሚ ይሓስዩና ኣለዉ ብሓሶት ገይሮም ንዓና ኣብ ፀጥፊ ዘውርዱና ኣለዉ እናበሉ ዝዛረቡ ሰብ እዮም ስለዚ እቲ ዘረባናቶም ካበይ ዝብገስ ይተኢልና እቲ እሳቶም ኣብ ልዕሊ ኤርትራ ክሕስብዎ ዝነብሩ ኤግዛክትሊ ከምኡ ድማ ንዖም የጋጥሞም ይላሉ የታሪክ ተመራማሪው። 4000 ሚዲያ አላቸው በቀን የሚንቀሳቀስ ሁሉም እኛ ላይ ነው ፎከስ የሚያደርገው። እኛን ጥላሸት ቀብተው ጭራቅ አድርገው ነው ኢትዮጵያና ኢትዮጵያኖችን በደንብ አድርገው የቀሰሙት። በዚህ ውሃ ላይ ማንም መጥቶ ተጽዕኖ የሚያደርግ ለነሱ በጥላትነት ነው የሚፈርጁት። በግብጽ የኢትዮጵያ sondern ዝብሉ ዘለው ብዙሕ ሚድያ ማዕከናት ሚድያ ናይ ግብፂ እዚ ኸ ንሳቶም ብፅሊ ይኮኑን ንነፍሲ ወከፍ ግብፃዊ ዝትንክፍ ቶፒክ ስለ ዝኾነ ቀዳማይ ፕራዮሪቲ ናይ ሃገሮም ንሱ እዩ። ስለዚ ንኢትዮጵያ እዚ ጉዳይ ናይ ኢትዮጵያ ኣብ ግብፂ ብብዝሒ ዝዝረበሉ ምዃኑን ነፍሲ ወከፍ ግብፃዊ ኣብ ጋዜጣ መዓልታዊ ከይተሓትመ ዘይውዕል ኣርእስቲ ስለ ዝኾነ ኣልሲሲ ገለ ነገር ክገብር ልዑል ፀቕጢ ከም ዘለዎ እዩ። እዚኣ ኩሉ ግዜ ክዝክርዋ ኣለኩም ኢትዮጵያውያን ዝዓበየ ፀገሞም ካብ ግብፂ ክመፅእ ዝኽእል they know this that's why ለይቲ መዓልትን ብዛዕባኡ ዝዛረቡ ዘለዉ ግን ምስ ጎረባብቶም ካብ ፅቡቅ ክገብሩ ተፅበዮ ነው ከመይ ገይሮም ክገብሩ ንኣብነት ስምዕዎ እዚ ፊልድ ማርሻል ናቶም ሐሰን ሼክ አስታጥቆ ሊዋጋ ከሆነ ደግሞ ሐሰን ሼክ የሚዋጋ ሰው መሆን አለበት። የሚዋጋ የሚችል መሆን አለበት። ሐሰን ሼክ ግን የሚዋጋ አይደለም። ፕሬዝዳንቱ ማለት ነው። አዎ የሶማሌ ፕሬዝዳንት አዎ እና የሚዋጋ ኃይል አይደለም። ሞቃዲሾ እዚ ሚኒስትር ምክልኻል ናይቲ ሃገር እዩ ቺፍ ኦፍ ስታፍ ናይ ሰራዊት ናይ ኢትዮጵያ እዩ ሓሰን ሼክ ኢሉ ዝፅውዖ ዘሎ ፕሬዚደንት ሓሰን ሼክ እዩ እቲ ዲስሬስፔክት ረሂቦ
ክሳዕ ክንደይ እሩም ቋንቋ ክጥቀሙ ዘይክእሉ ዲፕሎማት ከም ዘለዋ ኢትዮጵያ ንሓደ ጎረቤት ሃገር ፕሬዚደንት እዩ እዚ ዲፕሎማት ዓቢ ፖለቲከኛ እዩ እዚ ዓቢ ሓላፊ ኣብታ ሃገር ኢትዮጵያ ንኻልእ ፕሬዚደንት ናይ ካልእ ሃገር ብሽሙ ዘንጢሉ ይፅውዖ ኣሎ ስጥራይ ግን ኣይኮነን ሓሸን ሰብቲ ፕሬዚደንት ናይ ሶማልያ ሲ ዓቕሚ የብሉን ክዋጋእ ዝደሊ ተኮይኑ ምሳና ሲ ዓቕሚ ናይ መውጋእ ክህልዎ ኣሎ ስለዚ እንታይ ዝብል ዘሎ እጂ ዓቕሚ ከም ዘይብሉ ክንዕቕ እኮ ይስማ ማስከበር አለበት መጀመሪያ ከኛ ጋር ለመዋጋት መቃዲሾ እኮ በየቀኑ ሰው ይሞታል መጀመሪያ መቃዲሾ መጀመሪያ መቀመጫዬ ነው የሚባለው መጀመሪያ መቀመጫውን እስቲ ያስተካክል ያግዘንና እኛም እዛ እየረዳነው ነው እሱን ያግዘንና መቀመጫውን ያስተካክል ኣብ አዲስ አበባ መዓልታዊ ሰብኣይ መውትን ወይ ኣብ ኢትዮጵያ ሰብ ይመውት የለ ማለት እዩ ኣብ ኢትዮጵያ ክንደይ ሰብ ደይኮነን ኣብ ኣምሓራ ዝመውት ዘሎ ኣይኮነን ሰብ ክመውት ኣብ ኣምሓራ ዝብልዎ ዘለው እዚ ደይኮነን ቫይራል ኮይኑ ኣብ ዝሓለፍካዮ ጠጠው ዝብላካ Amhara genocide in Ethiopia. As we speak right now, there's a genocide happening in Ethiopia. Amharas have been facing a state-sponsored genocide under the current administration of Abiy Ahmed. Amhara people are dying daily in Ethiopia. So, ኣብ ኢትዮጵያ ኣብ ኣምሓራ ኣብዚ ሕጂ ክንዛረብ ከለና ጀኖሳይድ ይፍጸም ኣሎ እዮም ዝብሉ ዘለው ንሱ ግን እቲ ብድዕ ናቶም አንድ ይሄ ነው ሁለተኛ በእኛ ጣልቃ ገብቶ የኛን አማጽያን ደግፍ ናይ ብሓቂ ኢንኮምፒተንት መራሕነት ኣብ ኢትዮጵያ ብሩእ ኢኻ ትሪኦ ወላ ተዘራርባናትውን ኣዝዩ ብስለት ዘለዎ ዘረባ ኣይኮነን ግን ናቶም ፀገም ይሱ ናይ ዝኾነ ከምዚ ክትዛረበሉ ትኽእል ኣይኮነን ብሓፈሻ ንሓንቲ ሃገር ከምዚ ገይሮም ዲስሪስፔክት ዝገብሩ ሪስፔክት ክረኽቡ እዮም ኢልካ ኣይሕሰብን እዩ እዚ ጎረባብትኻ ፅቡቕ ዝምድና የብሎምን ግብፂ ከምዚ ትገብረና ላኢሎም ከእውዩ ከለዉ እዚ ጎረባብቶም ፅቡቕ ዝምድና ክህልዎም ኢኻ ትፅበ ባት ኣገይን ሶማሊያ ግን ኣብቲ ኸድዎ መድረክ ከምዚ እዮም ዝገብርዎም ዘለዉ As a landlocked nation, Ethiopia has no rightful claim to Somalia territory for the establishment of a naval military base. Such actions are a violation of international law and a threat to regional stability. ኣብ ደገ ባሕሪ ዘይብላ ላንድ ሎክድ ሃገር ክነሳ ኣብ ደገ ባሕሪ ወይ እውን ሓይሊ ባሕሪ ክሃንፅ እየ ክትብል መሰል የብላ ምክንያቱ ኣብ ደገ ባሕሪ ኣብ መሬት ናይ ሶማልያ መፅያ ክትሃንፁ ኣይነፍቀድን ኢና እዚ ኸ ግህሰት ናይ ዓለም ለኻዊ ሕጊ እዩ እናበሉ ኣብ ፈቐዶ ኣብ መጋበያ ናይ ዓለም ኤክስፖዝ እዮም ዝገብርዎ ዘለው ጨም ሓንቲ ብዚኣ ኣላታ ብኣጌርና ነት ናይ ኢትዮጵያ ክንውዶ ክንፍትን ኢና ትላንትና አንተም እኔም የምናውቀው አንድ ሀገር ቤት ሄዶ የመጣ ፕሮፌሰር አለ እና ሲነግረኝ እንዴት ነው ሀገሩ አልኩ ትላንትና ነው የደወልኩ እንዴት ነው ሀገሩ ስለው የኢኮኖሚ ጉዳይ አወራኝ የኢኮኖሚ ጉዳይ ድሮ 3 ጊዜ መብላት ስለዛ ነበር የሚወራው አሁን አንድ ጊዜ የሚባለው ነገር ራሱ አደጋ ላይ ወድቋል አሉኝ የታክሲ ሹፌሮችም አለኝና በኋላ የገጠመውን ሲነግረኝ አየር መንገድ ውስጥ አለ ሲወጣ በኪስህ እንታይ ዝብል ዘሎ ግብረቲ ሓደ ቤተሰብ ኣነ ዝፈልጦ ሰብሲ ኢትዮጵያ ኣትዩ ዝተመለሰ እቲ ቁጠባዊ ሽግር መጀመርያ ኢሉ 3 ግዜ ንመዓልቲ ዝብላዕ ዝነበረ ሎሚ ሓንቲ ግዜ ንመዓልቲ ክትበልዕ ዕድል ተረኺብካ ኸማን ንጋደዩ እዮም ዝብሉ እቶም ታክሲ ዝውሩን ካልኦትን ኢሉ ኦኬ ታኻለይቲ ግን ዛዕባ ኢትዮጵያን ኤርላይንስ ያስምዕዋ የኢትዮጵያ ብር ከ3000 ብር በላይ ይዛል አሉኛል ወደ 11000 ብር ነበረኛል ብዙ ጊዜ እንደዚህ ያደርጋለሁ አለ ወጥቼ ስመለስ ሌላ ጊዜ ስመለስ ለታክሲም ለምንም እንዲሆነ ብዬ ብር ትንሽ በኪሴ ይዛል አለ እና ሰውየው ይሄንን ሲለኝ ምን ማለትህ ነው ምን እቺ ትንሽ ብር አይደለችም ወይ ስለው አይ ክልክል ነው በህጉ መሰረት አለኝ አለ እንግዲህ ምን አደርጋለሁ አሁን አውሮፕላኑም ሊሄድ ስለሆነ በል ሪሲት ስጠኝ ደረሰኝ ስጠኝና ውሰዱት አልኩት እዛ ምን አለኝ አለ በወረቀት ላይ እንጽፍልሃለን እንሰጣለን ብሩን አምጣ ሪሲት አልተዘጋጀም አለኝ አለ እንዴት ይሄን የሚያክል የኢትዮጵያ አየር መንገድ የሚያክል ትልቅ ተቋም እንደዚህ አይነት ችግር ገንዘብ ክሰርቁ ፈቲኖም ብሕፅር ዝበለ ታዛንታ እንታይ ትብል ኤርትራ ብልሽውና ስለ ዘለዎ ዘ ኤርላይን ዛብ ሃገርና ክመጽእ የብሉን ክበሃል ከሎ ሓፍኮፍ ብሉ ነይሮም ኢትዮጵያውያን ተሓቀ ግን እዚ ገንዘብ ተረፍተለካ ወይ እውን ድኸይድ ተሎ ኣብቲ ኤርፖርት ዘለው ሰባት ነፋሪት ክትገትፈካ ከም ትኽእል ስለ ዝፈልጡ
بزي حقاو من قد نتجنزب كحلف هيكلني كم زخون هيكلني لهم كسركو خمس خلو أفكار زياد ما إيرتراوي نتجنزب دولارات ناتو أم مونجو بريتيوم بالعلي دولار قال شافينهم كم زحبوا وقتفلت لك ركع زخون أنا يسرق ميلاتات كم زلوا كورسا بتبيع سرق سرح يملس كلام سلزبله كينو كنت متوت كتزارب وانتخل نجار يلا أوكي حشوية نابتناي تقرأي خمس كرج ውስጥ በጣም እየበጠበጡ ያሉ የትግራይን ህዝብ ዛሬ ሞዴል ቂት ለማስገባት ከፍተኛ እንቅስቃሴ እያደረጉ ያሉ 4 ሰዎች ናቸው በዋናነት ሌሎቹ معتي صوتكم دا تمعتكم غوتيتكم ندي سباكم تسدو ونيركم غوتيتكم لهم ندي سبا نتكاكتم تو ونيركم ما تنفسوتي جهباي وانا بعد العالم جو نسياس تقدرادو نسياس كت موجودو سرن عقمن يبلكم نغركم ابزي حزكم يو ايلقكم يو اريكم كاي غوتيتكم لهم ندي سبا نتكاكتم تو ونيركم ما تنفسوتي ባህርዮም ግዕዚናይ ዝገርም ዓይነት ግዕዚና ኢና ብምፅራይ ኢና ዝሕዝን ገሊኦም ኣብ እዋን መኸተ ጥይት ክዕደግ ብጣዕሚ ኣብ ከቢድ ሽግር ገንዘብ ሕፅረት እውን ገጢሙና ክንደይ ሃፋትምን ገለን እንዳለመና መግዘ ጥይት ዝኸውን እንዳሰራሕና ንሳቶም ግን ካብ ጥይት ኮሚሽን ዝረኽቡ ካብቶም ገዛእቲ ጥይት ዝዕድግሉ ገንዘብን ናብ ኦርዲናንስ ናብ ሰራዊት እንተኣቱ እንተሎ ዝቁረፅ ገንዘብን ካብ ሓደ ጥይት 8 ቅርሺ ይመስለኒ 8 ቅርሺ ካብ ሓደ ጥይት ኮሚሽን ዝበልዑ ማእኸላይ ኮሚቴ ወርቂ ክንሸይጥ ደሊና ምስተፈላለዩ ፀገማትና መሸፈኒ ካብ ነፍሲ ወከፍ ግራም ወርቂ 200 ኮሚሽን ኣብ ምብላዕ ዝተኻፈሉ ብምፅራይ ዝተረጋገፀ خالي بحر أمانغو تجارو عسيلو زلو بالشونا كال نجاريو أمانغوم زلو بأسي نتجود ناتهم ننوح عمتات حبيز نبرة نهزبيه فلت والله it's incredible أب جازينا أب تود بتزنبرة جينا عن كالو ونكوت مخانيو حجي أبز سمعوا زخاتهم محرون بيتهم أورومان كمفتوحهم رقيبة እንቅስቃሴ እያደረጉ ያሉ 4 ሰዎች ናቸው በዋናነት ሌሎቹ አሽከሮች ናቸው ኣብዝዋን እዚ ዓብ ታራት ጻወቱ ዘሎ መን እዮም ስምዕዎም እዚኦም ካ መፍተቶም ረኺባ ቤላ ገይሮም ሓውዮም ዝእትውሎም ዘሎ አንደኛ ደብረጽዮን ሁለተኛ ፈትለወርቅ ገብረ እግዚአብሔር የስብሐት ዘመድና የዳዊት ወንድ እህት ዓለም ገብረዋህድ በዋነኛነት አራተኛው ምግበ ናቸው እነዚህ ሰዎች ተነቅለው እስካልተጣሉ በፍትህ በቁጥጥር ስር እስካልዋሉ የትግራይ ሰቆቃ ይቀጥላል እና የነጌታቸው ጥያቄ አግባብነት ያለው ነው የህዝብ ድጋፍም የሚያሳየው ግን እንዲሁ በኋላ እነዚህ ሰዎች ይለቀቃሉ ይታሰባል እሱ ትክክል ነው ግን ምን መሰለ የሚሄዱበት መንገድ እርስ በርስ ስለሚተዋወቁ ነጌታቸው የሚሄዱበትን መንገድ ጠንቅቀው የሚያውቁ ይመስለኛል ቤላ ገይሮም እዮም ጻወተሎም ዘለው ናይ በሓቂ ዝሕዝነት ናይ ትግራይ እዚ ኩሉ አንዲርካ ኣብዚያ ባይት ኣብዚያ ክወጥቁ ብምኻሎም every day ሓድሽ ምስጢር ይወፅእ ዘላ ካብቲ ቦታቲ እዚ ኻንታይ ዘሬካ ፖለቲካል ጥፍሽና ከጋጥሞ ከሎ ሓደ ፓርቲ ወይ እውን ሓደ ህዝቢ ኣከምዚ ደረጃ ይዝወድቕ ራይዎም ሕጂ ንኽልቲኦም ካቶም ንኣሽቱ ፖለቲከኛታት ዝበሃሉ ካ ዝብልዎ ስምዑ እዚ ሓደ ዕንቅፋት ናይ ለውጢ ይብሎ ሓደ ከዓ ብባንዳነት ብኻሊእ ይኽሶ ማለት ንስንሳቶም ዝተፈላለየ ሽማት ይወሃቡ ለውጢ ዝደሊ ናትና ሓድሽ ወለዶ ኮይኑ ኣብዘን ናይ ዕንክሊል ጉጅለታት ኣትዩ ለውጥ ክደናገር ዝገብር ኣካይዳ ኣሎ እዩ ንቱ ፀረ ለውጥና ኣሎ ኣብ ናይ ለውጢ ሓሊት ተሳፊሩ መሲሉ ዘንቅፈና ዘሎ ቁጥሪ 2 ሕወሓት እውን ናይ ለውጢ ኣካል ክመስል ዝገብር ናይ ምድንጋር ስራሕ ንሰርሕ ኢና ኢለ ይኣምን ማለት እዩ ቅድሚ ሕዚ ኣብ ናይ ገርዓል ብሓፈሻ እቲ ካልእ ፓርቲታት ድማ ክልቲኦም እቲ ናይ ቁጥሪ 2 ዝበሃል ዘሎ ናይ ጌታቸው ረዳይ ቁጥሪ 1 ድማ ናይ ደብረጽዮን እዩ ክልቲኦም ክጓሓፍሎም ዝብሉ ካቶም ብታሕቲ ስለዚ ኣብ መንጎ ተጋሩ ተፈጢሩ ዘሎ ጋፕ ብኸመይ ከፅብቡ ወይም ናበይ ክኸዱ እዮም ካልኣርስቲ እዩ ብሓፈሻ ግን እቲ ናይ ደብረጽዮን እቲ ናይ ቀደም ኦሪጂናል ሓይሊ ምናልባት ግብፂ በዚ ሕጂ ዘሎ ጋፕ
ሓገዝ ክረክብ ከም ዝኽእል መረዳእታ ኣለና ኣነ ኣቢ ድማ እቲ ናይ ጌታቸው ረዳ ንምሓዝ ኩሉ ዝከኣሎ ክገብር ከም ዝኾነን ኣብ መንጎ ድማ ቤላ ገይሮም ይፃወትሎም ከም ዘለዉ ኢኻ ትርኢ በቲ ኮይኑ በቲ ናይ ተጋሩ ጉዳይ ከም ዝኮይኑሎ እታ ፕሬዚደንት ናይቲ ሃገር ዘላ ድማ ሓደ ዘስደምም መልእኽቲ ሰዲዳ ነይራ ንዓኻ በልብልዋ ኣለዎ ኣብዚ እዋን እዚ ንሳኻ ዓመት ሙሉእ ኣፈይ ዓፅየ ነቲ ዘሎ ኩነታት ስቕ ኢለ ክርዮ የመሪፀ ምክንያቱ ነቲ ዘሎ ኩነታት ክትፈትሖ ስለዘይትኽእል ተወላዲት ኣምሓራ እያ ኣብ ኣምሓራ ተኣውጁ ዘሎ ዝግበር ዘሎ ኩነታት ኩሉ ትከታተሎ ስለ ዘላ እንታይ ይበሃል ኮይኑ ደርፍታት ናይ በዓል ጥላሁን ገሰሰ ቴዲ ኣፍሮ ከምኡን ኣሊቤር ዝበሃል ካብ ናቶም ደርፊ ብፍላይ እቲ ዘረባስ ፖለቲካ እዩ ነይሩ ኣብዚ ቀረባ ድማ ስልጣና ክውድብ ምዃኑ ዝነገር ዘሎ እዚ እንታይ ዘርኢ ኣብ እቲ ተወላዲ ናይ ኣምሓራ ክሳዕ ክንደይ ብዘይገድስ ኣብ ከመይ ደረጃ ዋላ እውን እንተሎ ዕጋበት ከም ዘይብሉ በቲ ናይ ኦሮሞ ናይ ብልፅግና ኣካይዳ ማለት እዩ እዚ መዓዝ ክፍንጀር እዩ ብሕጂ ክረአ ብሓፈሻ ግን ፋኖ ኣብ ቃልስሎ ተጋሩ ይባልዑ ኣለው እቲ ኦሮሞ ድማ እቲ ርጫ ድዩ ገለ ዝብልዎ ፍሉይ ኣብ በዓላቶም ከምኡ የለን ነቲ ኣዲስ ኣበባ ኦሮሞ እንተዘይኮንካ ዓዲ ግደፍ ዝዓይነቱ መልእኽቲ እዮም ዘመሓላልፉ ዘለዉ ኦኬ ሕጂ ናብ ኤርትራ ክንሰግር ክንፍትን ኢና መሰጋገሪ ثورة ويسلقوا يخرجوا هكذا تعبت عوار دليتني حفاش زهمن بمسح سراويت مريات كحمات بعينك ما يطوار مدرخ تصلمت ناس كله بقران بخاف نوما ثورة ويسلقوا تعطوا قمر برسنالي منقصد زاربنا حدا يزي نحنا كوي إيرتراسي فيدرال منقصد خمس نبرة بايتو خمس نبرة ناتا مينيسترز خمس نبرة باجيت خمس نبرة استفلي حدا خال مش إثيوبيا ناي ودب ناي جمرك ناي قلت زي كوينسي نوصو زخالة منقصو مبال أين فلتني نايل منقصو أنا خسع حجي درك خسع زخون يلني أرسل إيرترا حدا عينة تزوز لون يريلو ولا قال إيرتران حدا عينة تزوز لون يريلو إذي إيرترا خندي ديمقراطية زراعية حزبي نوصو زم حدر زنبر حزبي ولا ببهلاون تناين حقنا باتات زلو كنمسومو زسوقو حزب مخانو أين فلتني نانيرنا حج سمع لهم تاريخ ናይ ብሓቂ ዘስደምም ታሪክ መንግስቱ ሃይለ ማርያም ይኮም ዝብል ዘሎ ሃይገር መካን እዩ ንኢትዮጵያ ከድካ ብፍላይ ኣብቲ ማእከል ኢትዮጵያ በዓል ኣዲስ ኣበባ ዘሎ ህዝቢ ተሪኻ እዮም ብዛዕባ ኤርትራ ኣዝዩ ዝንቡዕ ሓበሬታ እዩ ዘለዎ ዝበዝሕ ህዝቢ ኢትዮጵያ ብጣዕሚ ድሩት ሓበሬታ ብዛዕባ ኤርትራ እዩ ዘለዎ ልክዕ ከምተን ካልኦት ክልላት ናይ ኢትዮጵያ ከም ዝነበርና በርቲ ታሪክ ናትና ፍፁም ሰሚዖም ኣይፈልጡን እዮም ስለዚ ብዙሕ ስራሕ ከድሊ እዩ ፍቆርስ ንዖም ምእማን ስራሕና ኣይኮነን ሃገርና ምህናትን ሓድነትና ምሕላውና ቀዳማይ ንዓና ከገድሰና ዘለዎ ስለምንታይ እዛ ስእሊ እዚኣ ናሽናል ኢንተረስት ኤርትራ ዝብል ፖስት ዝገበራ ኤርትራ ኣብዚ እዋን እዚ ኣብ ከመይ ዓይነት ዲፕሎማሲ ትኸይድ ኣላ እንታይ ትገብር ኣላ ንዝብል ምስ ሱዳን ኣብ ፅቡቅ ዲፕሎማሲ ኣላ ምስ የመን ዊ ዶንት ኖው ግን ሕማቅ ግን ኣይኮነን ምስ ሶማልያ ኤክሰለንት ሪሌሽንሽፕ ኣሎ ምስ ስዑድ ዓረብ ኤክሰለንት ዝኾነ ሪሌሽንሽፕ ኣሎ ኣትሊስት ዲፕሎማቲካሊ ኢኮኖሚካሊ ቀሲሉ ክመፅእ ዝኽእል ኸውን ምስ ኢትዮጵያ ውፁእ ዲፕሎማሲ ዘይብላ ምስ ኢትዮጵያ ምስ ጅቡቲ ምናልባት ትም ዝበለይ ግን ምናልባት ሕጂ ተስፋታት ኣሎ ሳውት ሱዳን ፅቡቅ ኬንያ ፅቡቅ ኡጋንዳ ፅቡቅ ኢጅፕት ፅቡቅ ስለዚ ኤርትራ ዝሓሸ ዲፕሎማስያዊ መድረክ እያ ዘላ ኣብዚ እዋን እዚ ኣብ ከባቢኣ ጥቡቅ ዝኾነ ሰላም እናገበረት ትኸይድ ዘላ ሃገር እያ እዚ ካብ ኮነ ድማ እቲ ህዝቢ ናብ ፅቡቅ ነገር ናብ ልምዓት ገፁ ክሓስብ ድማ ካብኡ ዝብገስ ናይ ልምዓት ካብ በልና ድማ ነዚኣ ክንሰሚዕና መጀመርያ 2-3 ቪድዮታት ኣለዋኒ እስከዚያ ስምዕዋ ምክንያቱም ብዙሓት ዓበይቲ ትካላት ኣብኡ ዝምዝገባ ማለት እዩ እዚ ትካል እዚ በቶም ኣብ ኤርትራ ኣዝዩ ፅቡቅ ዝኾነ ተመክሮ ዘለዎም ናይ ማዕድን ክኢላታት ዝቆመ ትካል እዩ ኩሎም እቶም ቀንዲ ኣብዚ ትካል ዘለዉ ሓለፍቲ ድማ ቅድሚ ሕጂ ኣብተን ኣብ ኤርትራ ኣብ ናይ ምዕዳን ስራሓት ዘለዋ ትካላት ካብ ዳህሳስ ጀሚሩ ክሳብ ናብ ምዕዳን ዝበፅሓ ኣብ ምምስራተን ዓብዪ ኣስተዋፅኦ ዝነበሮም እዮም ከም ኣብነት ምስ ንርኢ ዘለና
ወርቂ ዝረኸበ ማለት እዩ እዚ ኣላስ ደር ዳርጋ ናይ 18 ዓመት ኣብ ኤርትራ ዝተቐመጠ ተኻልእ ማይክል ሆፕሌይ ድማ ቀዲሙ ናይ ሳንሪጅ ጎርድዝ ከባቢ ስምራ ዝረኸበ ትካል ድሓር ናይ ቻይና ዝሸጠሉ ኩሎም ትካላት ተሸይጦም ናብ ቻይና እዮም ዝውን ንዋሕጂ ዝበፅሑ ናቱ ሲኤኦ እዩ ነይሩ ሕጂ ከዓ ኣብዚ እውን ናይዚ ኣልፋ ኤክስፕሎሬሽን ድማ ሲኤኦ እዩ ማለት ጀነራል ማናጀር እሱ እዩ ማለት እዚ ናይ ከካሻ ፕሮጀክት ኣብ ደቡባዊ ምዕራብ ናይ ኤርትራ ዝርከብ ኮይኑ እዚ ትካል ዝድሰሉ ዘሎ ቦታ ወይ እቲ ተዋሂቦ ዘሎ ናይ ዳህሳስ ፍቓድ ስፍሓት 771 ኪሎ ሜትር ኣቢሉ እዩ ዝኾን እዚ ን3 ዓመት ዝተዋህቦ ፍቓድ ክኸውን ከሎ እዚ ናይ ዳህሳስ ፍቓድ ኣብ ኤርትራ ን3 ዓመት ጥራይ ዝወሃብ ብኹም ምክንያት 3 ዓመት እዩ ዝወስድ መቕፃል ምስ ደሊ እቲ ፍቓድ 2 ግዜ ናይ 1 ዓመት ኢኻ ክትሕድሶ ትኽእል 2 ግዜ 1 ዓመት ትውስኽ መሊስካ 1 ዓመት ትውስኽ ካብኡ ኣኺሉ ማለት እዩ ግን ብፍሉይ ግን ብስምምዕ ግን ክቕፅሉ ይኽእሉ ማለት እዩ ማለት ካልእ ፍቓድ ክህቡ ይኽእሉ ማለት እዩ እዚ ኣብ 2018 ዝተዋህቦም ኮይኑ እቲ ኣዝዩ ፅቡቅ ነገር ናይ ዝትካል ኣብ 2 ዓመት ኣብ 3 ቦታታት ኣዝዩ ብትሕዝቶ ፅቡቅ ዝኾነ ናይ ወርቅን ካልኦት ማዕድናትን ቦታታት ክረክብ ምኻሉ እዩ ሰማዕ ኣለኹም ፅቡቅ ዜና እዩ እዚ ኣብ ካልኦት 20 ፕሮጀክታት ድማ ተስፋ ዘለዎም ናይ ዳህሳስ ስራሕቲ የካይድ ምህላዎም እዮም እቶም ኪላታት ናይ ዝትካል ዝሕብሩ ማለት እዩ እዚ ኩባንያ እዚ ኣዝዩ ንእሽተይ ምስ ምዃኑ ኣብዚ እዋን እቲ ምስቲ ረኺብዎ ዘሎ ዕድላት ኣብተን 3 ቦታታት እዩ ኣተኪሩ ዝሰርሕ ዘሎ ሳተን ድማ እዚ ኣቡርና ዝበሃል ቶሎ ጊምጃ ዝበሃልን ሓናጉልን ዝብልዎ እዩ ብፍላይ ድማ እቲ ኣቡርና ዘሎ ኣዝዩ ዓብዪ ግምት ተዋሂቦ ዘሎ ናይ ወርቂ ትሕዝቶ ገና እኳ ካልኦት ክካየዱ ዘለዎም ስራሓት እንተሃለውዎ ኣብዚ ኣተኪሮም ይሰርሑ ምህላዎም እዮም ዝገልፁ ኣብዚ ረኺቦሞ ዘለው ውፅኢታት ድማ እዚ ትካሎም ኣብ ዝቕፅል 50 ዓመታት ኣብዚ ከባቢ ናይ ኣራብያን ኑብያን ሽልድ ብንጥፈት ኣብ ዳህሳስን ዕደናን ክሳብ ኣብ ስዑድ ዓረብን ካልኦት ሃገራትን ወፍሪ ብምግባር ኣብ ኤርትራ እውን ካልእ ናይ ዳህሳስ ፍቓድ ንምውሳድ ሓቲቶም ብምህላዎም ኣብዚ ብማዕድናት ሃብታም ዝኾነ ቦታ ብንጥፈት ክዋስኡ ከም ዝደልዮም ሓለፍቲ ናይቲ ኩባንያ ዝገልፁ እዚ ኣራብያን ኑብያን ሽልድ ዝበሃል ከምዚ ኣብዚ ማፕ ኣብዚ ስክሪን ንሪኦ ዘለና እሱ እዩ ማለት በቲ ዘለዎ ናይ ማዕድናት ትሕዝቶ በቲ ቅርፂ መሬት እዩ እቲ ሽም ተዋሂቦ ማለት እዩ እዚ ዝኾነሉ ቀንዲ ምክንያት እዚ ኤርትራ ትርከበሉ ኣራብያን ኑብያን ሽልድ ተባሂሉ ዝፍለጥ ቦታ ልዕሊ 1,000 ዝኣክል ናይ ወርቅን ኮፐርን ናይ ጥንቲ ዕደናታት ዝካየደሉ ዝነበረ ቦታ ምስ ምዃኑ ካልእ ኣስታት 6,000 ዝኣክል ክርከቦ ዝኽእልን ተረኺቦ ዘሎን ቦታ ምስ ምዃኑ ኣዝዩ ውሑድ ናይ ዕደና ማእከላት ናብ ዕደና ዝምዕብል ዘለዎ ናብ ቦታ ናይ ጂኦሎጂካዊ ቅርፂ መሬት እዩ እዞም ናይ ጂኦሎጂስትስ ናይ ማዕድን ኪላታት ምስቲ ንልዕሊ 100 ዓመት ክዕደን ዝፀንሐ ሃብታም ናይ ማዕድን ትሕዝቶታት ዘለዎ ናይ ካናዳን ኣውስትራልያን ሽልድታት ቅርፂ መሬት እዮም ዘመሳስልዎ ይኹን እምበር እዚ ናይ ኣራብያን ኑብያን ሽልድ ገና ዘይተዳሰሰን ዘይተዓደነን ምስ ምዃኑ ዘለዎ ዕድላት ዓብዪ ምዃኑ እዮም ዝገልፁ እዚ ኣራብያን ኑብያን ሽልድ ኣዝዩ ሃብታም ብማዕድናት ዝርከቦ ቅርፂ መሬት እዩ ከምዚ ንሪኦ ዘለና ኣብዚ ወርቃዊ ሕብሪ ሒዙ ዘሎ ኣብዚ ስክሪን ኣብዚ ካርታ ንሪኦ ዘለና ወርቃዊ ሕብሪ ሒዙ ዘሎ ቦታ እዩ ማለት እዩ ኤርትራ ዳርጋ ሙሉእ ብሙሉእ ኣብ ትሕቲ እዚ ክፋል ናይ ቅርፂ መሬት እዚኣ ትርከብ ገለ ክፋል ናይ ደንካልያ ገዲፍካ ማለት እዩ ከም ዝረኣየና ካብ ላዕሊ ካብ ግብፂ ጀሚሩ ዓብ ምዕራባዊ ክፋል ናይ ስዑድ ዓረብን ምብራቃዊ ክፋል ናይ ሱዳንን ከምኡ ኢሉ ናብ ኢትዮጵያ ዝበዝሐ ክፋል ናይ ትግራይን ገለ ምዕራባውን ደቡባውን ክፋላት ናይ ኢትዮጵያ ዘጠቃልል እዩ ማለት እዩ ቅርፂ መሬት ከም ንሪኦ ዘለና ማለት እዩ ከም ኣብነት እቲ ኣብ ሱካሪ ተባሂሉ ዝፍለጥ ኣብ ግብፂ ዝርከብ ዓብዪ ናይ ወርቂ ዕደና ናይ 11.1 ሚሊዮን ኣውንስስ ዝኣክል ናይ ወርቂ እዚኣ ስምዕዋ ኣገዳስነት ክንምንታይ ሃብቲ ከም ዘለዋ ኤርትራ ትሕዝቶ ብዓቐን ድማ 1.08 ግራም ኣብ 1 ቶን ከም ዘለዎ ዝፍለጥ ኮይኑ ኣዝዩ ዓብዪ ምዃኑ እዩ ዝንገር እዚ 11.1 ሚሊዮን ኣውንስስ ሓደ ኣውንስስ ከባቢ 29 ግራም እዩ ሕጂ ብኸምኡ ጌርና ዕቁና ንኽእል ማለት እዩ እዚ ግን ምስ ናይ ኣቡርና ክረአ እንከሎ ንእሽተይ ቦታ ምዃኑ እዮም እቶም ናይ ኣልፋ ኤክስፕሎሬሽን ኪላታት ዝረዱ ኣብዚ ስእሊ ከም ዝረኣየና ዘሎ እዚ ኣብ ግብፂ ዓብዪ ናይ ወርቂ ቦታ ተባሂሉ ዝዝረበሉ ምዝናትና ኣብ ኤርትራ ዘሎ ምዛ ኣቡና ዝበሃል ዘሎ ቦታ ተወዳዲርካ ኣዝዩ ንእሽተይ ምዃኑ ዝገልፅ ዘሎ ስለዚ ኤርትራ ሰፊሕ ዝኾነ ናይ ወርቂ ናይ ካልእ ማዕድናትን ሃብቲ ከም ዘለዋ እዩ ዝነግረና ዘሎ ናይ ብሓቂ ዝሕጉስ እዩ ሎሚ እንተደይወፅእ ሓደ መዓልቲ ክወፅ እዩ እዛ ሃገር እዚኣ ብኣፍ ደገ ባሕራ ይኹን ብፀጋታታ ኣዝያ ዕድለኛ ሃገር ምዃና ክንፈልጥ ኣለና ሱካሪ ዝበሃል ናይ ግብፂ ናይ ወርቂ ናይ ዕደና ማለት እዩ ሓደ ስድሲት ናይ ኣቡርና እዩ ብዓቐን ክረአ ከሎ እንታይ ማለት እዚ ኣቡርና 6 ዕፅፊ ናይ እቲ ሱካሪ ዝበሃል ናይ ግብፂ ቦታ እዩ ማለት እዞም ኪላታት በቲ ምህራዊ ግምታቶም ነዚ ፕሮጀክት ክገልፅዎ ከለዉ ብሚልዮናት ዝኣክል ዓቐናት ዘለዎ ትሕዝቶ ናይ ወርቅን ካልእ ማዕድናትን ክረኽቡ ከም ዝኽእሉ እዮም ዝሕብሩ እዚ ግምታቶም ግን ብዘይቢ ዝኾነ ምክንያት ኣይኮነን ከም ኣብነት ካብቲ ዝገበርዎ ኩዕታታት ብዝረኸቡ ውፅኢት ኣብ ገለ ጎዳጉዲ ክሳብ 14 ግራም ኣብ 1 ቶን ክረኽቡ ብምኽኣሎም ነቲ ግምታቶም ዘረጋግፅ እዩ እዚ ጥራይ ዘይኮነ ነቲ ምህራዊ ግምታቶም ዘረጋግፀሎም ኣብዚ ክሳብ ሕጂ ገይሮሞ ዘለዉ ናይ ዳህሳስ ስራሓት 3 ዓይነት ዘለዎ ናይ ወርቂ ትሕዝቶ ክረኽቡ ምኽኣሎም ካልእ ኣብነት እዩ ማለት እዩ እቶም ኪላታት ነዚ ረኽበታት እዚ ክገልፅዎ ከለዉ ኣብ ሓደ ናይ ዕደና ፍቓድ 3 ዓይነት ናይ ወርቂ ትሕዝቶ ዘለዎ ማለት ፖሪፌሪል ዝብልዎ ኦሪጀኒክ ዝብልዎ ከምኡ ድማ ቮልካኖጀኒክ ማሲቭ ሰልፋይድ ዝበሃሉ ዓይነታት ናይ መሬት ትሕዝቶ ክትረክብ ኣዝዩ ፍሉይን ብርቂ ነገር ምዃኑ እዮም ዝገልፁ ነዚ ረኽበታቶም ብጭቡጥ ክገልፅዎ ከለዉ ኣቡርና ኦሪጀኒክ ዝበሃል ክኸውን ከሎ
أنا أقول بوريفوريل كوبر جولز بحال كوينو كوموني زناي تولوجيم جا فولكانوجينيك ماسيف سالفايد بحال عينتنا ورك تحسو زلو مخانيوم زولتو كالي زكوبانيا عبي تسفان بيرو لزولو أبتيناي تاساس كايدو لبوتا دما كوسول داز بحال بوتاي لزي بوتا زيون انت خونه صبوق زخونه تحسو كركوبو زخيل مخانيوم زحبرو كم تقدي مزغلت كوغن اتحجي زلو قدامنتاتهم أبتن قدامت سلسة بوتاتات مالت أبورنا أنا أقول زي تولوجيم جان إيو بفلا ديما كم نتوم عدلنا أسمر عباي أبزبل channel لكم زيت حستوزي كيتكم عبد سمعوه نايب حق زحقوس نايب حق دسبليو مساعد ما حنت زي فيديو اسكسمعوه كلتي كنت عازلنا من تان ساعات جن انتاي كخون يغل إذا موتر نايب قطبا كيدا تنسيايا بمسارات نايك أربع مدب منغستي إيرترا أبكو داي ساعات زدلي زلو هتوت ناي 360 ميجاوات ساعات طلب من ملايو زمتن ساعات نمبقسي دامبر أغل وناي كونن ناي ساعات شجرن مفتاح بزوح مرات إيتات مالت ناي نداري تتكائن من شي ساعات renewable and non-renewable resources أمارات إيتات يقربيو انتوخنا أب إيرترا نعوارو جزيف إندوستري كود تبا كنك أساق كازخ الاستراتيجيكاو من شي ساعات نيكليساوي ساعات راي ويون نيكولار إنرجيو نايماي ويون هيدرو باور زحسب يكونن كله انتو أزي دروتيو ناي تحاو ساعات تتكاي ساعات كله أجن ودعونت reliability أكاتعيو نفاساوي ساعات ون جزيف وفي زد لي غينو إزون نزتوسنيو أقلقلتو من البات أب كبابي دانكال ناي تحت بايتا رسن أوي ساعات جيوترمال دحان وزيد كهلو ويخليو ناي بحراوي وي أوشان ترمال إنرجي كونفنشن OTEC ون داساسير ليو بحفشاغن تي نحواروني إيرترا جزوف إندستري كنك أساق لازق المنشي تي أماراتي نيوكليساوي ساعات ترايو نجزيو كتبان مبرباركن إزوم أبلع علي تتقصو من شتات ساعات كسر حلو من كلهم تقولوا تات كفتشو جدا يو ناينا دادي فوسيل فيولز باور ستيشن ساقمات نمتكالي اوت راي زي كونه نمنك اسقاسو وي رانين كوست ون لعل واغا زحاتيو كل اوان مسكب لتا واغاتات ندادي علمنا سلازي صلو ناب تغلغالي حصور ساعات كتقرب ايتخلن يخا سلازي كان منغست ايرتراون بدغوما يو زكايدو دغوما دما ناتو ناي غزار اسو صقمات አለው تكلاونت تحتاتነት አጥፊኡ جنريترات قبو ناي معراي استراتيجي مينتينانس استراتيجي انكتلان قداي بلشيت كوينن ابزي غزيو مالت داون تايم كاب سرح وصا يخنا بزعبا امناي دادي صاعات زلو صقمات بكلا ايردو كليماوي لوطي غداينا كخونا يكبان ايرترا بتكالات اندستري ولا قب زبلت كيت تعاملو لغزيو قدن ككدسنا الله وديو كم كي جبرت زمع بلت هاجر اب عالم كالاديا نمتقلالو جن زينا احتمال زينا موسخ 22 ميجاوات اب هاجراوي مسمر ناشونال جريد كاب قداماي قص مدبر ساعات بلزا باور ستيشن بتوسخي اب قرب اوان زجمرن سرو ناي 24 ساعات اغلغلوت قرب ساعات انت ارغاغيصنا ساعات يزولد 100 ميجاوات 1000 ميجاوات يزولدلكا كله تكالات ينقساقس اعمرو ود سب ينقساقس كل يوزين قساقس እዚ ድማ ንቀጻሊ ዓበይቲ መደባት ሰዓት ከተተግብር ዓብድ ፍኢት ይፈጥረልካ ናይ ብሓቂ ደስ ተብልያ ኣብ ሂምቦል ሚድያ ዘላ ሓበሬታ እዚኣ ከልኩም ስምዕዋ ናይ ብሓቂ ጽቡቕ ዝኾነ ትንተና ይብላ ነይሩ ከም ንሪኦ ዘለና ሃገርና ብኩሉ መንገዲ ናብ ጽቡቕ ገጻ ትኸይ ዘላ ነዚ ነገር እዚ ድማ ነፍሲ ወከፍና ኣወንታዊ ኣመለኻኽታ ጌርና ብኸመይ ከበርክ ትኽእል ሎሚ ፅባሕ ነፍሲ ወከፍካ ሃገርና ኣኸያ ጽበ ዘላ ትሕቲ ቅርፂ وكل تواديدولا لو زهاجر نسخة ما الجام كان ختبركت زي قد سابي اللغة تنقاس تعبه مدباتك السالت حدا مع تدمانة هاجر كنت أغمى 5 خوان كاختفلت كنت كلا لك كما عينة مدفيس كاتخيط كادمة نتحبر تسبون تسبغي نايلو مارس أبزي كودي لايك مقبار سبورت مقبار أبالات نايزي channel المخان كله زد دقاف أدلاينة تالو دقاف تقولوا دمان نايزي channel كتقبرو نتسوعكم يغني الناس اللي تكسب مودة تستخدمت لكمني مزيا أزيات امتحانك من وازيك على الكدر فقط فكمي let's go بشمكم درسنا خانينا درفنا بشمكم درسنا خانينا درفنا جانا خلص ثورة بزحمة يسقومي يتمنى زمانات هندوز قدمي سني هدمه نقاري دمسنا جغان مسعدمه كن بيتاوي قالنا انقع تترقمه
درسنا خانينا درفنا بشمكم درسنا خانينا درفنا قدامت حضرات بعلاتهم مهورات وتبقى مثالي لأختي مستيرات